መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ መጽሓፍ ዘተኮረ ክኸውን እዩ። ደራሲ ክልተ መጽሓፍቲ ድማ ኣብ ስቱድዮና ተረኺቡ ኣሎ። መስትያት ዘርእስታ መጽሓፍ ኣብ 2015 ወርሒ ሰነ እዩ ናብ ኣንበብቲ ኣብጽሕዋ። ከምኡ ድማ ኣብ ዝሓለፈ ዓመት 2019 ፒችትሪ ስሩ ፍሬንድሊ ሞድ ዝብል መጽሓፍ እውን ኣሕቲሙ ኣሎ። እዘን ክልተ መጽሓፍቲ ድማ በብግዚኡ ዝተፈላለዩ ኩርናዓት ሒዘን ቀሪበን ኣለዋ። ደራሲ ናይዘን መጽሓፍቲ እዚአን ሙሉጌታ ዑቕባዝጊ እዩ። ስለዚ ናይ ሎሚ ትኹረትና ኣብዘን ክልተ መጽሓፍቲ፣ ካብኡ ናብኡ ድማ ኣብታ ቅድም ኣቢላ ዝተሓትመት መጽሓፍ መስትያት ክኸውን እዩ። ምክትታልኩም ዕድም። ስለዚ በቲ ቀንዲ ኣርእስቲ ክንብገስ፣ ስለምንታይ መስትያት ኢልካያ? ነቲ ዛንታ ብቐንዱ ከመይ ትትርጉሞ ማለት እዩ? የቐንየለይ ተስፋኣለም። እዛ መጽሓፍ ከም ዝበልካዮ ካብ ትዝርጋሕ ናብ ልዕሊ 5 ዓመት ኮይኑ ኣሎ ማለት እዩ። ኣብቲ ኣርእስታ እዚ መስትያት ዝብል ዝመረጽናሉ ምኽንያት ከዓ፣ መስትያት ምስልና ዘርኢ መሳርሒ እዩ ማለት እዩ። ኩላትና ንጥቀመሉ ዓይነት መሳርሒ እዩ። ንግሆ ካብ ገዛ ክንወፅእ ዲና ናብ ገለ ክንኸይድ ከለና ኣቐዲምና ቅድመ ምውፃእና ካብ ገዛ እውን ኣብ መስትያት ኢና ንቐርብ ማለት እዩ። ስለዚ ነቲ ዘሎ ምስልና ከመይ ከም ዘለና ዘርኢ እዩ ማለት እዩ። ዝጎደለካ ተሎ ትምልኣሉ፣ ገለ ነገር ተለካ ከዓ ትኣልየሉ ማለት እዩ። ስለዚ እዚ መፅሓፍ እውን ንዕኡ ክውክል ኢለ እቲ ኣርእስቲ ሂበዮ። ኣብቲ ሕብረተሰብ ዝግበሩ ንጥፈታት ብነቐፌታዊ ዓይኒ ክትሪኦም ከለኻ፣ ስለዚ ልክዕ ከምዚ ኣብ መስትያት ቀሪብካ ትሪኦ ምስልኻ እሞ ምቅያራት ትገብር፣ ልክዕ ንኸምኡ ኢለ ሓሲበ መስትያት ዝብል ኣርእስቲ ሂበዮ። ንዕኡ ዝውክል ኮይኑ ከዓ ስማዓኒ ማለት እዩ። ጽቡቕ። እዛ መጽሓፍ ትረኻ ጓል 19 ዓመት ኢላ እያ ትጅምር። ካብቲ እዋን እቲ ኣትሒዛ ድማ መሳልል ጉዕዞ ኣብታ ናይ ፈታኒ ናይ ዕድመ ግዜኣ ነይራ። እዚ መጽሓፍን እቲ ተወርኾ ኣርእስታትን ካብ መጀመርያ ክሳብ መወዳእታ የሰንየና ዶ? ሶሪ። እዚ መጽሓፍ ሕጂ በዛ ጓል 19 ዓመት ኢላ ተዘንትዎ ማለት እዩ። ካብ መጀመርያ ክሳብ መወዳእታ ከዓ ትኸይድ እያ ማለት እዩ። እቶም ጠባያት ውሑዳት እዮም። እታ ቀንዲ ጠባይ እሰያ ዘላ ማለት እዩ። ስለዚ ካብቲ መጀመርያ ክሳብ መወዳእታ ኣየቋረፀትን። ክሳብ ኣብቲ ውሳኔ ዝበፅሓትሉ ንሰያ ዘላ ማለት እዩ። ስለዚ ነቲ ዛንታሲ ክሳብ መጨረሻ ኣብፂሓቶ እያ። ጽቡቕ። ኣብ መቕድም ወይ ድማ ኣብ ድሕሪ መጽሓፍካ እውን ሰፊሩ ዘሎ ኣገዳሲ ዛዕባ ኣሎ። ንሱ ኸኣ እንታይ እዩ? ንዝኾነ ሰብ ንመን የገልግል፣ እንታይ ይሓስብ፣ በየናይ መገዲ ይመላለስ ዝብል ብዛዕባ ንቕሓት እውን ኣተኪርካ ኣለኻ። ንንቕሓት ንቑሕ ዲኻ ዝብል እውን ኣሎ። ምኽንያቱ ንቕሓት ንህይወት ከም መስትያት ስለ ዘርኢ። ንቕሓት እንታይ እዩ? ብመንጽር መጽሓፍካ ኣብዚ መጽሓፍ ወይ ድማ ኣብዚ ዛንታኸ ብኸመይ ክትትርጉሞ ፈቲንካ? ንቕሓት ሓደ ዓቢ ነገር እዩ። ህይወት ብንቕሓት ክምራሕ ከሎ፣ ናብራ ብንቕሓት ክምራሕ ከሎ እዩ ናብ ሓደ ተጨባጢ ደረጃ ክበጽሕ ዝኽእል ማለት እዩ። ሕጂ ንቕሓት ከምዚ ኣብዚ ዘርዚረ ዘለኹ ብሓደ ቃል ገለ ክትገልጾ ኣይትኽእልን ትኸውን። ግን ንቕሓት ማለት በቲ ርትዓውን ቁኑዕን መንገዲ ምኻድ ማለት እዩ። ስለዚ ሓደ ንቑሕ ሰብ እንታይ እዩ ዝገብር? ዘይንቑሕ ሰብ ከ እንታይ እዩ ዝገብር? እቲ መንገዶም በበይኑ እዩ። እቲ ዝኸዱ ዝመላለስሉ መንገዲ በበይኑ እዩ። ዝውዕልዎ ቦታ በበይኑ እዩ። ኣተሓሳስብኦም ገለ ኩሉ በበይኑ እዩ ማለት እዩ። ስለዚ ንቕሓት ክንብል ከለና ሕጂ እቲ ሕብረተሰብ እውን በቲ ዘለዎ ንቕሓት እዩ ዝምዘን ማለት እዩ። ንቑሕ ኣተሓሳስባ፣ ንቑሕ ኣካይዳ እንተ ደኣ ዝኽተል ኮይኑ፣ ኩሉ ነገር በቲ ዝድለ መንገዲ ክኸይድ ይኽእል እዩ ማለት እዩ። ስለዚ ንቕሓት ክንብል ከለና ርትዒ እዩ፣ ፍትሒ እዩ፣ ቅንዕና እዩ፣ ንሰባት ከም ነብስኻ ምፍቃር እዩ። እቲ ኣብ ኣባኻ ክፍጸም ዘይትደልዮ ነገራት ኣብ ካልኦት ዘይምፍጻም እዩ ኢና ንብሎ ዘለና ማለት እዩ ነቲ ንቕሓት። ስለዚ እቲ ሕብረተሰብ ከ ብደረጃ እዚ ንብሎ ዘለና ኣተሓሳስባ ከመይ እዩ? ካብቲ ንቕሓታዊ ኣካይዳ ውፅእ ዝበለ ኣካይዳ ኸ እንታይ ኣለዎ ኢሉ ሕጂ እቲ ሓፈሻዊ ናይዚ መፅሓፍ ነቲ ብጉድለት ንቕሓት ዝፍፀም ጌጋታት ወይ ፀቕጥታት ኣለሊኻ ብነቐፌታዊ ዓይኒ ንምርኣይ ኢሉ ዘዳለኽዎ እዩ ማለት እዩ። ጽቡቕ። ክንከይድ እሞ ናብታ ኣገዳሲት ነጥቢ፣ ነዛ መጽሓፍ እዚኣ ክትጽሕፍ ዝደራኸካ ወይ ድማ ዘበገሰካ ሓሳብ እንታይ ነይሩ? ካብ መኣስ ከ ጀሚርካዮ? ሕጂ እቲ መሰረታዊ ሓሳብ በቲ መዓልታዊ ትዕዘቦ ማለት እዩ። መዓልታዊ ትዕዘቦ፣ ብነቐፌታዊ ዓይኒ ትጥምቶ ምንቅስቃሳታት ኣሎ ማለት እዩ። ኣብቲ ትነብረሉ ሕብረተሰብ፣ ኣብቲ ትነብረሉ ከባቢ ማለት እዩ። ስለዚ እዚ ስለምንታይ ከም ዝኸውን፣ ክሳብ መዓስ ከምዚ ኢሉ ክቕጽል እዩ፣ ገለ ኢልካ እውን ትሓስብ ኢኻ ማለት እዩ። ስለዚ ብኡ ኩሉ ግዜ መዓልታዊ ብትዕዘቦ ነንእሽተይ ብትሕንጥጦ ነገራት ገለ መልታት እዚ ብነቐፌታዊ ዓይኒ ትጥምቶ እሞ፣ ከምዚ ኢሉ ተጻሒፉ ኮምፓይልድ ብዝኾነ መንገዲ ተተቐርብሲ ነቲ ሕብረተሰብ ገለ ዝኾነ ኣበርክቶ ምኾኖ ኢልካ እውን ትሓስብ ማለት እዩ። ስለዚ እቲ መበገሲኡ በቲ ኣብቲ ሕብረተሰብ ትሪኦ ምንቅስቃሳት፣ እምነታት፣ ገለ እዩ ዝብገስ ማለት እዩ። ሕጂ ንዕኡ እንድሕር ኩሉ ኣብ ግምት እቲኻ ጽሒፍካ፣ ኣብ ክንዲ ብማዕዳ ዝኸውን፣ ኣብ ክንዲ ብክስታይ ዝኸውን ከኣ ብጥበብ ሓዊስካ በቲ ዘለካ ዓቕሚ ማለት እዩ እንተቐረበስ ቁሩብ ጽልዋ ህልዎ ኸውን እዩ ኢለ ብምሕሳብ እየ ነዛ መጽሓፍ እዚኣ ከዳልዋ ፈቲነ ማለት እዩ። ካብ መኣስ ጀሚርካያ? ነዊሕ ገይሩ እዩ እቲ ክሳይ ካብ ዝጅምሮ፣ ልዕሊ 10 ገለ ዓመት ከማን ኮይኑ ኸውን እዩ ማለት እዩ። ከምዚ ሲሪየስሊ ኣይሓዝኩዎን፣ ግን ኣብቲ ግዜ ዘዝረኸብካሉ ሓድሽ ነገር ኣብ ተተዓዘብካሉ ግን ኣብኡ ስኢልካ ትምልኦ እሞ ደሓር እቲ ሓሳባት ምስ በዝሐ እዚስ ካብ ስቕ ዝብል ብመጽሓፍ ደረጃ ተተዳለወ ይሓይሽ ኣብ ዝብል ደረጃ በጺሐ ማለት እዩ። ብሓፈሻ ግን ልዕሊ 12፣ 13 ዓመት እውን ነይራ ትኸውን ኣብ ኢደይ ስኢለ እንዳጸሓፍኳ ማለት እዩ። ጽቡቕ። ቅድሚ ሕጂ ምስ ስነ ጽሑፍ፣ ብፍላይ ከኣ ምስ መጽሓፍቲ ዝነበረካ ምትእስሳር ወይ ተመክሮ ናይ ዝንባሌ፣ ከምኡ እውን ምስ ተውህቦ፣ ምስ ጸጋታት ኣተኣሳሲርካ እንዲ ዝረአ፣ እንታይ ተመክሮ ነይርካ ቅድሚ እዚ እዋን? ኣብቲ ተመክሮ ማለት ከምዚ ናይ ኣማተር ተመክሮ ማለት እዩ። ንኣሽቱ ንኣሽቱ ባዕልኻ ትጽሕፎ፣ ባዕልኻ ተንብቦ፣ ባዕልኻ ትነቕፎ፣ ባዕልኻ ትንእዶ ገለ ምታት ማለት እዩ። ኣብ ተሓቲሙ ፓብሊሳይዝ ዘይኮነ፣ ናብ ህዝቢ ዘይቀረበ ገለ ማለት እዩ። ግን ገለ ገለ ጽሑፋት ከ ኣለዉ ኢንስፓየር ዝገብሩኻ፣ ዘበግሱኻ ገለ ምታት እዩ። ሕጂ ኣነ ቁሩብ ዝዝክሮ ገለምታት ቀደም ዋላ ናይ ከምዚ ንኣሽቱ ናይ ኤለመንታሪ ተምሃሮ ገለምታት ገለ ከለና፣ ሓንቲ መጽሓፍ ነይራ፣ እዚ ገበራ ገለ ዝተኣልየ ዋላ እቲ ሓደ ክልተ ፔጅ ሰለስተ ፔጅ ከማን ተቢልዋ ኾን ኣብቲ ናይ ሄደር ክትሪኣ ከለኻ ግን መን እዩ ዘድሕነኒ ገለ እያ ትብል እታ ሄደር። ሕጂ እቲ ካቨር የለ ኣይነበረን፣ መን ደሪስዋ ናይ መን እያ ገለ ከማን ስቲል ኣይፈልጣን እየ። ግን ሓንቲ ንዓኣ ስኢለ የንብባ ነይረ ደጋጊመ፣ ብዛዕባ ፍሊሞና ዝብል ጠባይ ነይሩ ኣብኡ ማለት እዩ። ሕጂ ትምስጠኒ ነይራ ማለት እዩ። ስኢለ ደጋጊመ የንብባ ገለምታት ገለ ኣብቲ መጨረሽታ እውን ስለ ዝተቆርጸት በዚ ድሕሪታ እቲ መዛዘሚ ከማን እንታይ ምዃኑ ኣይትፈልጦን ኢኻ። ግን ልበ ወለድ ማለት እንታይ ማለት እዩ? ስለምንታይ እዩ ዝጸሓፍ? ብኸመይ እዩ ዝጸሓፍ? ገለ ኢልካ ግን ቁቁሩብ ክሳይ መጸካ ማለት እዩ። ሓሳብ መጸካ እሞ ብኡ ጌርካ ናብቲ ናይ ምንባብ መንገዲ ትኸይድ ማለት እዩ። ስለዚ ዝተፈላለዩ መጽሓፍቲ የንብብ እየ፣ ብፍላይ ከምዚ ናይ ልበ ወለዳት ገለመታት ገለ ዋላ ዝኾነ ዝኾነ ጽሑፍ ተረኺበ ስኢለ ዘንብብ ማለት እዩ። ሕጂ እሱታት ነቲ ንኽጽሕፍ ገለመታት ገለ ሓጊዝኒ እዩ ኢለ ሓስብ ማለት እዩ። ጽቡቕ። መብዛሕትኦም እዞም ናይ ስነ ሕሳብ ምሁራት ወይ ድማ ሞያተኛታት ኣብቲ መወዳእታ ዕድሚኦም ኣብ ጥሮታ ኣብ ዝወፅሉ ከም ንፈልጦ ሓያላት ጸሓፍቲ እዮም ዝኾኑ። ምኽንያቱ ምስ ቁጠባዊ ፖለቲካ ተኣሳስርዎ፣ ምስ ብልሽውና ተኣሳስርዎ፣ ምስ ኣብ ሕብረተሰብ ክረአ ዘይግብኦ ዘይቆኑዕ መስመራት ተኣሳሲሮም ዓበይቲ መጽሓፍቲ እዮም ዝደርሱ። ምናልባት እቲ ዓውዲ ትምህርቲ ምስቲ ስነ ጽሑፍ ከመይ ይዛመድ፣ ምስኡ ተኣሳሲርካዮ ዶ ክትፈልጥ? ኣክቹዋሊ ኣነ ብዙሕ ክሳይ ኣይረኸብኩሉን፣ ግን እቲ ብሓፈሻ ክትሪኦ ከለኻ እቲ ናይ ሕሳብ ስራሕ ሙሉእ መዓልቲ ምስቲ ወረቓቕቲ ኢኻ ትውዕል ማለት እዩ። ንኹሉ ነገር ከዓ ሲሪየስ ኢልካ ትሪኦ። ዝኾነት እንድሕር መፅያትካስ ከምዚ ሃንደራ ኢልካ ተቐቢልካ ወይ ብገርህኻ ሒዝካ ተሕልፎ ስራሕ ኣይኮነን ማለት እዩ። ቀስ ኢልካ ብኩሉ መንገዲ ኢኻ ትሪኦ ማለት እዩ። ኣናሊቲካል ኢኻ ትሪኦ፣ ክሪቲካል ኢኻ ትሪኦ ማለት እዩ። ብነቐፌታ እውን ትንተና እውን። ኩሉ ኢኻ ትሪኦ። ከምዚ ዝኾነ ወረቐት መፂእካስ ኣይትሕልፎን ኢኻ። ስለዚ እሱ ሕጂ ምስቲ ቀፃሊ ኣብቲ ወረቓቕቲ ምውዓል፣ ኣብቲ መፅሓፍቲ ምውዓል ገለምታት ገለ ተራ ኣለዎ፣ ተራ ኣለዎ። ምስቲ ክሳይ የላልየካ ማለት እዩ፣ ምስቲ ፅሑፋት። እቲ ካልእ ምናልባት ካብ ሰብ ናብ ሰብ ይፈላለ ይኸውን። ሞይኡ ከዕቢ፣ ሓድሽ ነገር ክፈልጥ ገለ ዝደሊ እንድሕር ኮይንካ ኩሉ ግዜ ሰርች እዩ ዝገብር ማለት እዩ። ፍትሽ። ወይ ፈታትሽ መፅሓፍቲ እሞ ሓደስቲ ነገር ይረክብ፣ ዘባጋግሶ ነገር ይረክብ። ነቲ ኣብ መጨረሻ ከዓ ነቲ ኣብ ህይወቱ ዘዋህለሎ ፍልጠት ድዩ ክእለት ገለ ኣብ ክንዲ ስኢሉ ቫኒሽ ኮይኑ ዝኸይድ ኣብ ሓደ ተጨባጢ ነገር ኣብ ካልኦት ሰባት ብቐሊሉ ክረኽብዎ ዝኽእሉ ገይርዎ ይኸይድ ማለት እዩ። ስለዚ ምስ ከምኡ ክተሓሓዝ ይኽእል እዩ ዝብል ግምት ኣለኒ። ፅቡቕ። ናብ መፅሓፍካ ክመልሰልካ፣ ምናልባት ኣቐድም ኣቢልና ኣብዚ ስቱድዮ ቅድሚ ምእታውና ኣብ ፈተነ እውን ደንበብኩልካ ነይራ። ኣብ ገፅ 122 ሓንቲ ካብተን እንታይ ነቲ ዛንታ ናብ ሓደ ብርኪ ዘዕበየቶ ፍጻሜ እያ። እዛ ፍጻሜ እዚኣ ኣብ ካልኣይ ሕጥቦ ጽሑፍ ኣቢላ እያ ትርከብ ኣብታ መጽሓፍ። ኣብቲ መጀመርያ ካብ ገዛ ውፅእ ምስ በልኩ ንድኻመይ ከቃልል ኢለ ታክሲ ክወስድ ሓሲበ ነይረ። እንተኾነ ከም ሓሰበይ ኣይገበርኩን። በይነይ ምስ ነብሰይ እናዕለልኩ ምኻድ መሪፀ እያ ትብል። ምናልባት ኣብ ጥበብ በይነ ዝርርብ ዝበሃል፣ ሶሎሎኪ ዝበሃል ኣሎ። ምስ ውሽጥኻ ኣብቲ ትዛረበሉ ከዓ ዝዓመቐ ሓሳባት ውሽጥኻ እውን ንኽትርኢ ይድርኽ እዩ። እዚኣ ከም ነጥቢ መቐየሮ ከነምፃ ኢና። በቲ ካልእ ሸነኽ ከዓ ንቆፀራ እንህቦ ትርጉም፣ ንግዜ እንህቦ ሚዛን እውን ተነፅር እያ እሞ ናይ ሸዊት ጉዕዞ ከመይ ዝኣመሰለ እዩ ነይሩ? ናይ ሸዊት ጉዕዞ ካብቲ መጀመርያ ክንሪኦ ከለና ማለት እዩ፣ ብዙሕ ክሰይ ኣይነበራን። እቲ ክትብገስ ከላ ሓይሊ ኣይነበራን፣ ጥበብ ኣይነበራን። ገለምታት ኣብቲ ጉዕዞ እያ እንዳተማሃረት፣ እንዳበርትዐት፣ እንዳተሳሕለት ትመፅእ ማለት እዩ። ሕጂ እዚ በይነ ምዝርራብ ወይ ድማ ምስ ነብሲ ምዝርራብ ክንብሎ ከለና ሓደ እቲ ኣገዳሲ ነገር ማለት እዩ። ዝኾነ ሰብ ካብ ውሽጡ ክሕባእ፣ ካብ ውሽጡ ክሃድም ዝኽእል ሰብ የለን ማለት እዩ። ንነብስኻ እቲ ሓቀኛ ኩነታትካ ኢኻ ትነግራ። ንኻልኦት ምናልባት ዝተፈላለየ ዛንታ ክትነግሮም ትኽእል ትኸውን፣ ሓደሽቲ ዛንታታት እንዳሰራሕካ። ንነብስኻ ግን እቲ ናይ ብሓቂ ትነግራ ማለት እዩ። ስለዚ ግዜ ሂብካ እንተ ደኣ ምስ ነብስኻ ኣዕሊልካ ድኻማትካ ክትፈልጥ ትኽእል ኢኻ፣ ሓያል ጎንኻ ክትፈልጥ ትኽእል ኢኻ ማለት እዩ። ስለዚ ሸዊት እውን ንዕኡ እያ መሪፃ ማለት እዩ። እዚ ምስ ነብሳ ከተዕልል፣ እቲ ቆፀራ እውን ሃንደበት እዩ ነይሩ። ሃንደበት እዩ ነይሩ፣ ዘይተዳለወ። ወታደራዊ ትእዛዝ እዩ። ወታደራዊ ትእዛዝ እዩ ዝመስል። ሕጂ ደልየኪ ኣለኹ ገለ እዩ ዝብላ ማለት እዩ። ስለዚ ኩሉ ግዜ ብክስታይ እዮም ዝራኸቡ ነይሮም፣ ብቆፀራ እዮም ዝራኸቡ ነይሮም። ሽዑ ግን ሃንደበት ብቴሌፎን ገለ ምንታት ገለ ፀዊዑ ስለ ዝመፃ እዩ። ስለዚ ንመዳለዊ እውን ተጠቒማትሉ ክትከውን ትኽእል እያ። እቲ በይና ናብቲ ክሳይ ብእግራ ምጓዓዝ ንመዳለዊ ተጠቒማትሉ ትኸውን እያ። ብእግርኻ ምጉዓዝ፣ ምስ ነብስኻ ምዕላል ከዓ ንዘለካ ፀቕጢ እውን የጉድለልካ እዩ ማለት እዩ። ኢላ ትሓስብ ማለት ኢላ ትሓስብ ስለ ዝነበረት ብኸምኡ እያ ከይዳ ማለት እዩ። ካልእ ኣገዳሲት ምናልባት ኣብ ገጽ 156፣ ሕጂ እውን ኣብታ ካልኣይቲ ሕጥቦ ጽሑፍ፣ ካብተን ደስ ዝብላኒ ኣገላልጻ ዝያዳ ክንዛረበላ ኢና። ጸገምካ ምሕባእ ብዘይካ ስቅያትካ ምንዋሕ ካልእ እንታይ ፋይዳ ኣለዎ? እንታይ ኮይኑ እዩ ኩሉ ሰብ ጨጉሩ ብሃልሃልታ ሓዊ እናተመልጠ ከሎ ሓቂ ምዝራብ ዘፍርሆ ዘሎ ትብል ኣላ። እዚ ካብቲ ዓሚቕ ኣገላልጻ እዩ፣ እቲ ሓሳባት እውን ርዝን ዝበለ እዩ። ምናልባት ምስቲ ዛንታ፣ ካብቲ ዛንታ እውን ነጺልና ክንሪኦ ንኽእል ኢና። እዚ ክትጠቕሶ ዝጸናሕካ ዛዕባ እውን ንሱ እዩ። መስትያት ከምዚኣ ተጌርካ እታ ልክዕ ክትሪኣ ኣለካ። ወዲ ሰብ መብዛሕትኡ እዋን ኣብ ምንታይ እዩ ዝጠፍእ? ድሙ ክንሱ ኣብ ቤትሮ ነብሪ ወይ ድማ ኣንበሳ ገይሩ እንተ ደኣ ርእይዋ እዩ እቲ ሓቀኛ መንነቱ ምስ ዘጥፍእ እዩ ዝብል ኣሎ። ኣብዚ ኸኣ ኣዝያ በታኺት ዝኾነት ሓሳብ እያ ደላ። ደፊርና ብዛዕባ ድኻማትካ፣ ብዛዕባ ጽባቐታትካ፣ ጎደሎናታትካ ምዝራብ ትብዓት ይሓትት እዩ። እቲ ትብዓት ከኣ ንዓኻ ዓወት ክኸውን ይኽእል እዩ ብዝብል መደምደምታ እዩ ዝመጽእ። ነዚ ከምዚ ዝኣመሰለ ኣተሓሳስባ ሕጂ እንታይ እዩ ክሪኦ ከለኹ፣ ብዙሕ መጽሓፍቲ ከም ዘንበብካ፣ ብፍላይ ናይ ስነ ልቦና እዩ ዘመስክር እሞ፣ እስከ ኣብ መንጎ ብርሃንን ጸላምን ዘሎ ናይ ኣተሓሳስባን ናይ ድፍረትን ጉዳይ ከመይ ትሪኦ? ሕጂ ጸልማትን ብርሃንን ክልተ ኣንጻር እንድዮም ማለት እዩ። ሕጂ እቲ ውሽጥና እዩ ዝውስኖ ማለት እዩ። እቲ ውሽጥና ከመይ እዩ፣ ንብርሃን ክቕበል ድሉው ድዩ? ኣብ ብርሃን እንድሕር ኣለኻ ኮንካ፣ ኣብ ቃልዕ ቦታ ኣለኻ ማለት እዩ። ምስ ዝኾነ ሰብ ተራኺብካ ክትዛረብ፣ በቲ ትኣምነሉ፣ በቲ ቅኑዕ መንገዲ ክትከይድ ድሉው ኣለኻ ማለት እዩ። እንተ ደኣ ኣብ ጸላም ኣለኻ ኮንካ ግን ተሓቢእኻ ኢኻ ዘለኻ ማለት እዩ። ተሓቢእኻ ኣይትረአን ኣለኻ፣ ተግባራትካ ኣይፍለጥን እዩ። ጸልማት ጸልማት እዩ። ዋላ ሓንቲ ዝርከቦ ነገር የለን ማለት እዩ። ስለዚ እቲ ኣብ ውሽጥና ዘሎ ነገራት፣ እቲ ናይ ብሓቂ ድኻማትና እንተ ደኣ ዘይንዘራረበሉ ኮይና፣ እንተ ደኣ መፍትሒ ዘይንናድየሉ ኮይና፣ ተሓቢእና ጥራይ ንኸይድ እንድሕር ኮይና፣ ፈውሲ ክንረክብ ኣይንኽእልን ኢና ማለት እዩ። ወይ ናብቲ ንደልዮ መንገዲ ክንበጽሕ ኣይንኽእልን ኢና ማለት እዩ። ስለዚ ንዕኡ እዩ ዘልዕል ዘሎ እዚ ሓሳብ። ጸገማትካ እንዳሓባእኻ፣ ዘይንስኻ መሲልካ እንዳኸድካሲ ኣበይ ክትበጽሕ ትኽእል? እንታይ መፍትሒ ኸ ከተምጽእ ትኽእል? ናይ ብሓቂ ኸ ናብቲ ትደልዮ ከብጽሓካ ክእል ዶ እዩ እቲ ሓሳብ ማለት እዩ። ስለዚ ጠቕሊልካ ክትሪኦ ከለኻ እቲ ትብዓት ማለት እዩ። ትብዓት ኣለካ ዶ? መጀመርያ ድኻማትካ ክትቅበል ትብዓት ኣለካ ዶ? እዚ መጽሓፍ ኣብቲ መጀመርያ ክጅምር ከሎ እውን ከምኡ እዩ ዝብል። ብዛዕባ ርትዒ እያ ትዛረብ ኣቐዲማ ማለት እዩ። ብዛዕባ ርትዒ ክትዛረብ ከላ ርትዓውያን ዲና? ድኻማትና ክንቅበል ንኽእል ዶ? ንዓወት ጥራይ ዲና ናትና ንብሎስ ዋላ ንድኻማት ከኣ ናትና ንብሎ ኢና ኢሉ እዩ ዝብገስ ኣብቲ ቀዳማይ ገጽ እንድሕር ርኢናዮ ማለት እዩ። እቲ ቀዳማይ ዋላ እታ ጥቕሲ እውን ናብኡ እያ ትወስደና። እወ፣ ኣሎ ማለት እዩ። ስለዚ ህይወትና ኣብቲ ናይ ውሽጢ ኣተሓሳስባና፣ ህይወትና ኣብቲ ደረጃ ንቕሓትና እዩ ዝውሰን ማለት እዩ። ኣጠቓልል ቢልና ክንሪኦ ከለና፣ ብንኣሽቱ ነገራት ዓበይቲ ጉዳያት ክግለጹ ይኽእሉ እዮም ማለት እዩ። ከምዚ ብዘልዕልናዮ ዘለና ዋላ ተምሃሮ ከለና ገለ መልታት ገለ ንብሎ፣ ኣብ ዩኒቨርሲቲ ተምሃራይ ክትከውን ከለኻሲ ረኺበ ሂብኒ ዝበሃል ኣሎ ነው። እወ፣ እወ። እወ። ሕጂ እንተ ደኣ ተዓዊትካ፣ እንተ ደኣ ተዓዊትካ ረኺበ። ረኺበ እያ ትብል ማለት እዩ። እንተ ደኣ ጽቡቕ ግሬድ ኣምጺእኻ፣ እዋ፣ ኤ ረኺበ ገለ ኢሉ ትዛረብ ማለት እዩ። እንተ ደኣ ናብ በዓል ዲ ገለ ከይድካ፣ ዲ ሂብኒ፣ ሂብኒ። ሲ ሂብኒ ገለ ትብል ማለት እዩ። ስለዚ እዚ ሕጂ ከምታይ እዩ? ከምዚ ቀሊል ነገር መስል ግን ሓደ ዓቢ ፍልልይ እዩ። ወይ ንኽልቲኡ ሂብኒ በል፣ ወይ ንኽልቲኡ ኸኣ ረኺበ በል። ረኺበ በል። እምበር እዚ ነቲ ጸጽቡቑ ረኺበዮ፣ ነቲ ዘዝሓመቐ ኸኣ ሂብኒ እንተ ደኣ ትብል ኮንካ፣ ካብቲ ርትዒ ዝበሃል ነገር ቁሩብ ወጺእኻ ኣለኻ ማለት እዩ። ሕጂ እዚ ቀለልቲ ዝመስል ግን ናይ ብሓቂ ነቲ ውሽጣዊ ኣተሓሳስባና፣ ውሽጣዊ መንነትና እውን እዩ ዝገልጽ እዩ ማለት እዩ። እዋ፣ ተመሳሳሊ ሕጂ እውን ኣብ እናተኣሳሰርኩን ካብ ቃላትካ ክኸይድ፣ ኣብ 209 ንዝሓለፈ ዛንታ መሸቀጢ ክገብርዎ ዝፍትኑ እውን ኣይተሳእኑን። ዛንታ ወለዶምን ኣዝማዶምን እናለዓሉ ሓለፋ ዘናድዩ ሰባት መዓስ ውሑዳት ኮይኖም። እረ ክትጀሃር፣ ሙት ክትነኣድ፣ ውራይ ግበር ክትሕመድ እዩ ዝተባህለ። እገርመካ እዩ፣ ናይ ቀደም እናተባህለ ኣብ ቀደም ኣተሓሳስባ ጋማን ዘብል ሕሉፍ ሕማም ትብል ኣላ። እዚኣ እውን ምስኡ እተኣሳሰር እያ። እስኪ ኣብዚ ኣተሓሳስባ እዚ ከመይ ኢና ንገዛእ ርእስና ክንርኢ ንፍትሽ? እወ፣ ሕጂ እዚ እቲ ሓሳስባ እዚ ንምንታይ ኢና ነልዕሎ ዘለና ማለት እዩ? እቲ መልእኽቱ እቲ መጽሓፍ ተጠቕሊሉ ሓደ ማለት እንዲ ኣብ ሓደ እዩ ዝመጽእ ማለት እዩ። መጀመርያ ንነብስኻ ከም ዘላቶ ተቐበላ እሞ ንዓኣ ንኸተዕብያ፣ ንዓኣ ንኸተማሕሻ፣ ናብቲ ትደልዮ ደረጃ ከተብጽሓ ከኣ ክትጽዕር ክትቃለስ ኣለካ ማለት እዩ። ሕጂ ነዚ ክትብሎ ዝጸናሕካ፣ ምስ ዝኾነ ሰብ ዋላ ክትላለ ከለኻ ገለ መልታት ገለ ኣነ እከለ እከለ እበሃል ኢልካ ክትላለን ኣነ እከለ እበሃል ንኽስቶ ሓዉ እየ ክትብልን በበይኑ እዩ ማለት እዩ። በበይኑ እዩ ማለት እዩ። ስለዚ ኣቦይ ከምዚ ነይርዎ፣ ኣቦሓጎይ ከምዚ ነይርዎ፣ ወይ ከምዚ ጅግንነት ነይርና ገለ እንዳልካ ኣብኡ ጥራይ ተሓቢእኻ ክትነብር ኣይትኽእልን ኢኻ ማለት እዩ። ሕጂ እስኻ እንታይ ኣለኻ? ካብቶም ትጀሃረሎም ትምክሓሎም ዘለኻ ወለድኻ ድዮም ገለ እንታይ ረኺብካ? ነቲ ናቶም መንገዲ ብኸመይ ኣቐጺልካዮ? ገለ ኢልካ ኢኻ ክትሓስብ ዘለካ ማለት እዩ። እቲ ናቶም ሲ ከም ዛንታ ጽቡቕ እዩ፣ ኣብ ዛንታ ክትሓዝ ይኽእል እዩ። ኣብቲ ናቶም ዛንታ ተሓቢእኻ፣ ኣብቲ ናቶም ዛንታ ተኸዊልካ ክትነብር ግን ዝከኣል ኣይኮነን ማለት እዩ። ንዕኦም እንዳልዓልካ ጥራይ፣ ኣነ እኮ ወዲ ክስቶ እየ እንዳበልካ ጥራይ ክትነብር ምንያት። እወ፣ ዝከኣል ኣይኮነን። ኣነ እኳ ክስቶ እየ፣ ኣነ እኳ እከለ እየ ክትብል ክትክእል ኣለካ። ናትካ ታሪኽ፣ ናትካ ዛንታ፣ ናትካ ህይወት ክህልወካ ኣለዎ ንማለት እዩ። ጽቡቕ። ካልእ ናብቲ ድሕር ኢለ ክመልሰካ፣ ነዛ መጽሓፍ ካብ መጀመርያ ክሳብ ናብ ማሕተም ተብጽሓ፣ ምናልባት ኣቐድም ኣቢላ ነዊሕ ዓመታት በብግዜኡ እናወሰኽካላ ከም ዝጸናሕካ፣ ትዕዝብትኻ እንዳዓሞቐ፣ ምስ ግዜ ኸኣ እናገፍሐን ዝርዝራት እውን እናወሰኸ ብዝኸደሉ፣ እናወሰኽካላ ኢኻ ከይድካ። ኣገባብ ኣሰራርሓ ናዛ መጽሓፍ ውዱእ መልክዕ ንምትሓዙ ግን እንታይ መስርሓት ተኸቲልካ? ክሳብ ቤት ማሕተም ዝነበረ ጉዕዞኻ ከ እንታይ ይመስል? ከምዚ ዝብለካ ግዜ ንውሕ ዝበለ እዩ ወሲዱ። እቲ ሓሳባት ምስ ተኣከበ ግን ኣብ መጨረሻ ሽዑ ሓደ ስከሌተን የውፅኤላ ማለት እዩ። ሓደ ኣስከሬን። እዋ። ብምንታይ ጀሚራ፣ እንታይ ዝብል ሓሳብ ሒዛ፣ ኣብ ምንታይ ከ ክትውዳእ ኣለዋ ዝብል፣ እተን ሰለስተ ኣይተምስ ከምዚ ኩሉ ግዜ ንብሎ ማለት እዩ። እቲ ኢንትሮዳክሽን፣ እቲ ቦዲ፣ እቲ መዛዘሚ። እቲ መዛዘሚ እዩ መጀመርያ ኣዳልየላ ማለት እዩ። ስለዚ ደሓር እተን ሓሳብ ኣብተን በቦተአን ክኣትዋ ኣለወን ገለ ማለት እቲ ፍጻመታት እውን መስርዑ ሒዙ ንክኸይድ ገለ ብዝተኻእለ መጠን ማለት እዩ። ኣብኡ እንዳተሰቑዐ፣ እንዳተሰቑዐ፣ እንዳተሰቑዐ ኣብ መጨረሻ ኩሉ ሓደ ኣካል ምስ ኮነ ኸዓ እቲ መልክዕ ሂቡ ማለት እዩ። ምስ ብቐረባ ምሳኻ ዝሰርሑ ሰባት ገለመታት ከኣ እዚ እስከ ኣንብቦ፣ እዚ እስከ ከመይ ኣሎ ገለመታት ገለ እንዳልካ ክስታይ ትገብሮ ማለት እዩ። ጽቡቕ። መሰረታዊት ሕቶ ከበግሰልካ ሕጂ፣ ዛንታ ሓደ ካብቶም ንትልሚ ዝገለጽካዮ ብጠንቅን ሳዕቤንን ዝፍጠር ፍጻሜታት ንኸተኣሳስር ግርጭት እምነ ኮርናዕ እዩ፣ ወይ ተወላዲ ወይ ድማ ወላዲ እዩ። ወዲ ሰብ ከኣ ካብኡ ተፈልዩ ክነብር ኣይክእልን እዩ። እቲ ዝዓበየ ኣብ ግርጭት ከይተጻገመ ጸገማቱ ክፈትሕ ወይ ድማ ልዑል ክብርታት ወኒኑ ክኸይድ ይግባእ። ስለዚ ኣብዚ መጽሓፍካ ግርጭት ዝበዝሐ ኣብቲ ኣእምራዊ ግርጭት እዩ ዘሎ። ማሕበራዊ እውን ኣይተሳእኖን፣ ምስቲ ባህልን ገለን ተኣሳሰር። ግን ኣብዚ ፈጢርካዮ ዘለኻ ግርጭታት ኣማዕበልቲ ንክኾኑ እንታይ ኣገባባት ወይ ድማ ኣብነታት ተጠቒምካ? እወ፣ ሕጂ እቲ ግርጭት ንብሎ ብዝተፈላለየ መንገዲ እዩ ዝመጽእ። ግርጭት ሰብ ምስ ሰብ ክጋራጮ ክእል እዩ። ሰብ ምስ ነብሱ ክጋራጮ ክእል እዩ። ሰብ ምስ ተፈጥሮ ክጋራጮ ክእል እዩ። ምስ ዝተፈላለየ ግርጭታት ክፍጠር ይኽእል እዩ ማለት እዩ። እቶም ግርጭታት ከዓ ደረጃታት ኣለዎም ማለት እዩ። ናቶም ዲግሪ ናብ ላዕሊ ክድይቡ ክእሉ እዮም፣ ፈኹስ ዝበሉ ክኾኑ ክእሉ እዮም። ሕጂ ኣብዚ እቲ ሓፈሻዊ እቲ ግርጭት ኣብ ናይ ኣተሓሳስባ ፍልልይ እዩ ዝያዳ ዝፍጠር ማለት እዩ። እዛ መሪሕ ጠባይ ኮይና ዘላ ሸዊት ኣብ መጨረሻ ምስ ናይ ውሽጣ እዩ ድብገስ እቲ ግርጭት ማለት እዩ። ደሓር ከዓ ምስቶም ብድሕሪኡ ዘጋጥምዋ ነገራት ገለ። ስለዚ እቲ ግርጭት ናይ ብዝተፈላለየ መንገዲ ዝፍጠር ግርጭት ናብ ዝለዓለ ደረጃ ከተብፅሖ ትኽእል ኢኻ። ብፈኹስ ዝበለ መንገዲ እውን ክትወስዶ ትኽእል ኢኻ ማለት እዩ። እቲ ክትብሎ ትደሊኻ፣ እቲ ከተሕልፎ ደሊኻ ዘለኻ መልእኽቲ እዩ ዝውስነካ ማለት እዩ። ስለዚ ኣብዚ ተገሊፆም ዘለዉ ግርጭታት መብዛሕትኡ ምስ ናይ ኣተሓሳስባን ኣካይዳን ኣብቲ ሕብረተሰብ ዘለዉ ማለት እዩ። ምስ ናይ ወለዳ ኣካይዳ ሓደ ሓደ ግዜ ዘይክሰማማዕ ትኽእል እያ። ምስቲ ናይቲ ከባቢ ኣካይዳ ዘይክሰማማዕ ትኽእል እያ ማለት እዩ። ስለዚ እቶም ግርጭታት ንኣሽቱ ንኣሽቱ ኮይኖም ግን ኩሎም ተኣኪቦም ነዛ መፅሓፍ ኣቂሞማ ማለት እዩ። ዓቢ ነገር ከኣ ንኽፍትሽ ንኽርኢ ንዝኾነ ሰብ ከንብብ ከሎ ንነብሱ ኣብኡ ኣቐሚጡ ነዚ ጉዳይ እዚ ከመይ ክሪኦ ይኽእል፣ ናባይ እንተዘጋጥም ብኸመይ ምሓለፍኮ፣ እንተ ደኣ ኣጋጢምኒ ብኸመይ ክሰግሮ እየ ንዝብል ኣተሓሳስባታት እውን ናብ ብዙሕ ሸነኻ ርእየላ ኣለኹ። እስኪ ኣብ እቲ ባእታታት ናይ ስነ ጽሑፍ ኣተኪርና ክንሓትት፣ እዚ መጽሓፍ እዚ ብቐዳማይ ንጽል ትረኻ ኣካል እዩ ቀሪቡ ዘሎ። ኣብ ጾታ ግን ብጓል ኣንስተይቲ ቀሪቡ ኣሎ። ደራሲ ከኣ ወዲ ተባዕታይ እዩ እሞ፣ ስለምንታይ ኢኻ ብኸምኡ ክዝንቶ ደሊኻዮ? እቲ ናይ ጓል ኣንስተይቲ ጾታ ዝተመርጸሉ ምኽንያት፣ ከምዚ ኣቐዲምና ክንብሎ ዝጸናሕና፣ ሞር ምስቲ ሕብረተሰብ ዝተኣሳሰር ዛዕባታት ኢና ነልዕል ዘለና። ደቂ ኣንስትዮ ከኣ እቲ ዝዓበየ ፓርት ኣብቲ ኣካል፣ ክፋል። ክፋል ናይቲ ሕብረተሰብ እየን። ጸገማት ድዩ ገለመልታት ከኣ ሞር ናብአን እዩ ዝኸይድ ማለት እዩ። ብፍላይ በቶም ደቂ ተባዕትዮ ዝብገስ ጸገማት ገለ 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 ክህሉ ይኽእል እዩ ማለት እዩ። ስለዚ እተን ደቂ ኣንስትዮ ምስቲ ሕብረተሰብ እውን ጥቡቕ ምትእስሳር እዩ ዘለዎም። ኩሉ ህይወተንሲ ምስኡ እየን ማለት እዩ። ኣብቲ ገዛ ቆልዑት ኣብ ምእላይ፣ ቆልዑት ኣብ ምዕባይ ገለመታት ዝበዝሐ ግዜ ኣለወን። ኣብቲ ማሕበራዊ ምትሕውዋስ ንብሎ፣ ውራያት ንበሎ፣ ዋላ ቀብሪ ንበሎ፣ ዋላ ገለ እተን ደቂ ኣንስትዮ ሲ ሞር ክስታይ ኣለወን፣ ርክብ ኣለወን ምስቲ ሕብረተሰብ። ስለዚ ዝያዳ ገለጽቲ ኮይነን ክቐርባ ይኽእላ እየን ዝብል ኣተሓሳስባ እየ ሒዘ ማለት እዩ። ስለዚ ብኸምኡ ኸኣ እቲ ጾታ ብጓል ኣንስተይቲ ከም ዝዝንቶ ገይረዮ ማለት እዩ። ክሳብ ሕጂ እንታይ መልሰ ግብሪ ረኺብካ ኣለኻ? ኣንበብቲ ይኹኑ፣ ናይ ስነ ጽሑፍ ሞያተኛታት ይኹኑ፣ ኣብ ምህያስ ዝተዋፈሩ ኣካላት ወይ ድማ ጸሓፍቲ ከ እንታይ ገምጋም ሂቦምኻ ኣለዉ? ብሓፈሻ ክትሪኦ ከለኻ፣ እቲ ሕብረተሰብ ኣተባባዒ እዩ። ኣተባባዒ እዩ። ጽቡቕ ጽሒፍካ፣ ነፊዕካ፣ ኣጆኻ ገለ እዩ ዝብለካ ማለት እዩ። ከምዚ ክሪቲካሊ ሪኡ፣ ነጥቢ ብነጥቢ ዘዕልለካ ሰብ ገለ ግን ብዙሕ ኣይትረክብን ኢኻ ማለት እዩ። ብጥቕልሉ ግን ጽቡቕ ንፉዕ ገለ ኢልካ እዩ ዝሓልፍ ማለት እዩ። ገለ ገለ ከኣ ኣለዉ ቁሩብ እትው ኢሎም ክሳይ ዘብሉ ማለት እዩ። ሓሳባት ዝህቡ፣ ብፍላይ ኣዕሩኽትኻ ምሳኻ ብዙሕ ግዜ ዘለዎም ገለምታት ገለ ገለ። ሕጂ ካብቲ ብተደጋጋሚ ድመጸ ሓሳባት፣ እቲ ተላዒሉ ዘሎ ሓሳብ፣ እቲ ኣቀራርብኡ ጽቡቕ ኮይኑ፣ ኣብቲ ምዝንታው ግን ንሸዊት ኣንኢስካያ ዝብሉ ኣለዉ። እቲ ዕድሚኣ፣ ጓል 19 ዓመት እያ፣ ሃይ ስኩል ኮምፕሊት እያ። ስለዚስ ክሳብ ክንድዚ ዓበይቲ ዝኾነ ሓሳባት ገለመልታት ገለ ከተምጽእሲ ቁሩብ ኣንኢስካያ፣ ኣትሊስት ኮሌጅ ሌቨል ዝኣተወት እንተትኸውን እታ ጠባይሲ ዝያዳ ክሳይ ምኾነ ኢሎም ርእይቶ ዝህቡ ኣለዉ ማለት እዩ። ምናልባት ኣነ እቲ ናይ ዕድመ ካብ ሃይ ስኩል ውድእ መሰበለት ዘጋጠማ ኢለ ክሳይ ወሲድዮ፣ እቲ ከም ኣማራጺ ወሲድዮ። ግን ብኸምዚ ዓይነት ዝጥምትዎ ሰባት ገለ ኣለዉ። ኣብቲ ድመጽእ ስራሕካ ከኣ እቲ ናቶም ኣበርክቶ ኣዝዩ ሓጋዚ ዝኸውን ማለት እዩ። ጽቡቕ። ናብ ካልኣይቲ መጽሓፍካ ክንሰግር፣ ምናልባት ካልእ ግዜ ነዚኣ ኣዕሚቑና ክንሪኣ ኢና። ሎሚ ግን ላዕሊ ላዕሊኣ ተንኪፍና ክንሓልፍ፣ ምኽንያቱ ብዝሓለፈ ዓመት እያ ተመሪቓ። እዛ መጽሓፍ እዚኣ ኣገደስቲ ዝኾና ብዛዕባ እትሰርሓሉ ኩባንያ፣ ብዛዕባ ኣወዳድባ፣ ብዛዕባ ምጽብጻብ፣ ብዛዕባ ኣተሓሕዛ ሰነዳት ይኹን ብዛዕባ ናይ ኣጠቓቕማን ምኽዛን ናይ ሕሳባት እውን ንባዕሉ ኣጠቓቕምኡ ካልእን ብዝርዝር እያ ተቕርብ፣ ከም ኣገደስቲ ነጥብታት ቀሪቡ ዘሎ። ስለምንታይ ብቋንቋ እንግሊዝኛ ክትከውን መሪጽካያ? ነዚ መጽሓፍ እዚ ንምስንዳእ ከ እንታይ ዓይነት መጽናዕትታት ኣካይድካ? እዚ ናይ ፒችትሪ እንድዩ። ፒችትሪ ማለት ኮምፒውተራይዝድ ኣካውንቲንግ ሲስተም ማለት እዩ። ኣነ ከዓ ብኣካውንቲንግ ተመሪቐ ማለት እዩ። ኣካውንታንት ኮይነ ከዓ ዝሰርሕ፣ እዚ እቲ መዓልታዊ ስራሕ እዩ ማለት እዩ። ሕጂ ምስቲ ምዕባለ ዘምፅኦ እዩ ማለት እዩ። ኣካውንቲንግ እቲ ካብቶም ሓደ ኦልድ ዲስፕሊንስ ንብሎም ማለት እዩ። ነዊሕ ዓመታት ዝገበረ እዩ። ብማንዋል ከዓ ነዊሕ ከይዲ ማለት እዩ። ነዊሕ ግዜ ከይዲ እዩ። ኩሉ ስራሓት ብማንዋል ነይሩ። ኣብዚ ዳሕራይ እዋን ከዓ ናብ ኮምፒውተራይዝድ ሲስተም ተቐይሩ ማለት እዩ። ስለዚ እዛ መፅሓፍ እዚኣ ነቲ ማኑዋል ዝነበረ ናይ ኣካውንቲንግ ሲስተም ከመይ ጌርካ ሜካኒካሊ ኦር ኣውቶማቲካሊ ትጥቀመሉ ንክትረዲኣ ተዳልያ ማለት እዩ። ብዝቐለለ መንገዲ ፒችትሪ ስሩ ፍሬንድሊ ሞድ፣ ፒችትሪ ብዝቐለለ መንገዲ፣ ፒችትሪ ልክዕ ከምዚ ምስ ዓርክኻ ብትዕልለሉ መንገዲ ፍኹስ ኢልካ ተዛኒኻ ትመሃረሉ ኢልያ ተዳልያ ማለት እዩ። ሕጂ ምስ ገንዘብ ዝተሓሓዝ እዩ። ገንዘብ ከዓ ንኩሉ ሰብ እዩ ዝትንክፎ ማለት እዩ። ብዝያዳ ከዓ ነቶም ናይ ኣካውንቲንግ ተምሃሮ፣ ቢዝነስ ማን እውን፣ ነጋዶ ኩኑ፣ ትካላት ገለ መልታት ገለ፣ ንኩሎም ብኣዝዩ ዝሓሸ ኣገባብ ሕሳባቶም ንክሰርሑ፣ ኣታዊታቶም ንክፈልጡ ክትሕግዞም ኢላ ዝተዳለወት እያ ማለት እዩ። እቲ ብቋንቋ እንግሊዝኛ ምዃኑ መብዛሕትና ከም ንፈልጦ እቲ ሶፍትዌርስ ብምሉኡ ብክስታይ እዩ ዝዳሎ፣ ብቋንቋ እንግሊሽ እዩ ዝዳሎ። ምናልባት ንዕኡ ናብ ትግርኛ ቀይርካ ገለ ክትዳሎ እንድሕር ኮንካ እውን ምናልባት ሚስጋይድድ ክትገብሮም ትኽእል ኢኻ ነቶም ሰባት። ብዙሕ ተርሚኖሎጂ እውን ስለ ዘሎ ናብ ትግርኛ ክትረኽበሉ ትፅገም ኢኻ። ስለዚ ብኸምኡ እያ ብቋንቋ እንግሊሽ ተዳልያ። ብሓፈሻ እቶም ሰባት ከዓ ብውሕዱስ ሃይ ስኩል ኮምፕሊት ስለ ዝኾኑስ ኣንቢቦም ክርድእዎ ይኽእሉ እዮም ዝብል ኣረዳድኣ እዩ ማለት እዩ። ፅቡቕ። ካብዘን ብፍላይ ዝረኺብካያ ዘለኻ መልሲ ዕንጋለ፣ ብፍላይ ከዓ ናይዚኣ ኣብ ምዝርጋሓ፣ ናብ ኩሉ ንምብፅሓ ዝገበርካዮ ፃዕርታት ከ እንታይ ኣሎ? ኣብቲ ምዝርጋሕ ክሳብ ሕጂ ኣብዚ ኣስመራ ጥራይ ዘርጊሐያ ዘለኹ ማለት እዩ። ናብ ካልእ ኣይዘርጋሕኳን ብዝተፈላለየ ምኽንያታት። እቶም ኣንቢቦም ዝተጠቕሙላ ግን ብጣዕሚ ብፅቡቕ መንገዲ ይርእይዋ። ዋላ ዝኾነ ሰብ ኣብ ኦፊሱ ኮይኑ ኣብ ካልእ ከይከደ ካብዛ መፅሓፍ እዚኣ ኮፍ ኢሉ ክመሃርን ናይ ትካሉ ሕሳባት ኣዳልዩ ኩነታቱ ክፈልጥ እውን ተኽእል እያ ማለት እዩ። ስለዚ ብዙሓት ሰባት ተጠቒሞምላ ብፅቡቕ መንገዲ ሪኦማ። ሞር ካብዚ ብሲምፕሊፋይድ ዝኾነ መንገዲ ተቐሪቡ እውን ዝያዳ ሓጋዚ ዝኸውን ዝብል ርእይቶታት ከዓ ይህብሉ ማለት እዩ። ፅቡቕ። እሞ ዳርጋ ክንዛዝም እንዲና ሎሚ፣ ካልእ ግዜ ተራኺብና ብዝሰፍሐ ክንዕልል ከዓ ተስፋ ገብር። ምናልባት ኣብ ቀረባ መፃኢ ካባኻ እንታይ ክንፅበ ኢና? ናይ መወዳእታ ሕቶ እዩ። ከምዚ ክንብሎ ዝፀናሕና እቲ ምሕንጣጥ ምፅሓፍ ኣይተርፍን እዩ። ኩሉ ግዜ ኣብ ዘዝረኸብካሉ ነንእሽተይ ትውስኽ ኢኻ። ዝተዳለወ መፅሓፍቲ ኣሎ። እዚ ሕጂ ዘሎ ኩነታት ናብ ንቡር እንድሕር ተመሊሱ እውን ተሓቲሙ ንክዝርጋሕ ድልው መፅሓፍቲ ኣሎ፣ ክልተ ሰለስተ ዝኸውን። ኣየናይ ይቕድም ገለ ምምራፅ ጥራይ እዩ ማለት እዩ። እሞ ዕዉት መፃኢ ንምንየልካ ሙሉጌታ ዑቕባዝጊ፣ ስለቲ መቑለል ሓበሬታኻ ኣዝየ የመስግነካ። ካልእ ግዜ ተራኺብና ክንዛተ ከዓ በዓል ሙሉእ ተስፋ እየ። ደጊመ ብስም ተኸታተልቲ መስግነካ፣ የቐንየልና። እሺ፣ ኣነ እውን የመስግን ዝገበርካለይ ዕድመ። ዝኸበርኩም ተኸታተልትና፣ ንሎሚ ዘዳለናዮ መደብ በዚ ንዛዝም። ከም ሎሚ ብካልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።